በሬ ማቶሲ ኣብ ባር ሰቲ ሰቲ ነይሩ። ኣብ ባር ሰቲ። ኣብ ባር ሰቲ። ሕጂ እንዳሰተና ከለና ሓደ እሱ እስዕስዕ ነይሩ ማለት እዩ። ገሬ ማቶ ሽክሽ ይብል። ሕጂ ሓደ ከዓ ባድላ ዝገበረ ዓብ ሰብኣይ ይዋዘየሉ ኣሎ ማለት እንዲ፣ ኣንታ ገሬ ማቶ እንታይ ደኣ ናይ ምንታይ ዓዲ ደኣ ትስዕስዕ ኣለኻ ኢልዎስ፣ ናይ ኣፍሪቃ። ናይ ኣፍሪቃ። ሕጂ እሱ ገሊኣ እንታይ መስል ናይ ትግራይ ገለ ክብሎ እዩ። እወ፣ ተጸብዩ። እሱ ከዓ ናይ ኣፍሪቃ፣ ናይ ኣፍሪቃ ማለት እዩ። ኣብ ሓደ ዓዲ፣ ኣብ ሓደ ዓዲ ሲ ሓደ ፊያካ ነይሩ ማለት ሲ ደይሰርሕ ኣብ ነዲ ይድውዕል ሙሉእ መዓልቲ። ሕጂ ትኸኽ ኢሎም እቶም ሰብኣይ ኣብኡ ሸይን ኣብኡ በል በቃ በቃ። ሕጂ እንታይ ዝበሃል በዚ ዘመናዊ ሕጂ ስሊፒንግ ገለ ዝበሃል ሕማም ይመስለኒ። ከምዚ ምሻል ናይ ድቃስ ሕማም እዩ። ኣራ። ናይ ድቃስ ሕማም እዩ። ሕማም ዓዲ ትኪት። ኣይፈልጦን እዩ። ዓዲ ይፈልጦን እዩ፣ ፊያካ እዮም ዝብልዎ። ማለት ሃኪ ከይወፍር፣ እቲ ግራት ከየብል ገለ እዮም ዝብሉ። ድሓር ምስ መረሮም ኣጸልሚቶም ሓደ ግዜ በዚ እንታይ ኢና ንብሎ፣ እዚ ናይ ክስታይ ቃሬዛ እዚ ቃሬዛ? ማለት ሓደ ባሬላ? ባሬላ፣ ባሬላ። ባሬላ ገይሮም ኦኬ፣ ባሬላ። ቀውርዎ ደልዩ። ለይቲ ከዱ፣ ኣርባዕተ ጓጉዛ ኣለዉ፣ ገለ እንዳኸዱ፣ ኣደይ ነታይደን ኣደይ ሓረጉ ከዓ ረኽብዎም። ስርሖም ዋ፣ ዓድና ደኣ መዓስ ሰብ ሞይቱ? ንሕና ከይፈለጥና፣ ኣይተኣዊ፣ ኣይተነግረን። ዋ፣ መን ደኣ እንታይ ኮይኑ ደኣ ሞይቱ? እንታይ ኢኹም ወዳ እዚ ምዉት እዩ? ዋ፣ እዚ ደኣ እስራኤል ዘይኮነን ነይሩ። እንታይ እስራኤል ኣብ ገዛ ዓፂናዮ እምበር፣ እንታይ እስራኤል፣ እስራኤል ንዓና ሕሚምና ገለ እዮም። ዓፂዮም እዮም ነይሮም፣ እቲ ሰዓት ይራኸቡ፣ ገለ ይራኸቡ። ደገ ከም ድኽል እዮም ዝፈልጡ። እስራኤል ሕሚምና ንዓና እምበር። እንታይ ትገብርሎ ሕጂ? ንቀብሮ። ናበይ ክትቀብሮ? ብሂወቱ? ዋ፣ ነውሪ ተገይሩ ዓድና ገለ መለ ብላ ብቻ። ብዝኾነ እሱ እቲ በሪኽ እዩ ደሎ፣ ሰን ኣብ ታሕቲ የሎ። ወደይ ኣኽስቶ፣ ወላ ነቲ ዘረባ ኣይድህከ፣ ኣረጉ፣ በጃኻ እባ ሰብ ኩን ገለ መለ፣ ሕራይ። እሞ፣ በቃ ኣነ ሕጂ ነዛ ዓመት እዚኣ ኩንታል ዕፉን ክበካ እየ። ኩንታል ዕፉን፣ እዋ። እሞ እቲ ዕፉን ሲ ጨፍጨፈ ድዩ ዘይጨፍጨፈ? ነዚኣ ከምዚኣ ተሃኪያቶ። ሕጂ ናይ ሚቸ